ሰላም ሰላም ሰላም። ኣብ ርሑቕን ቀረባን ኮንኩም ነዚ መደባተይ ትከታተሉ፣ ኣብ ህይወትኩም ጥዕና፣ ኣብ ስራሕኩም ኣሳልጦ ይምነየልኩም። ንኹላትኩም ነቶም ሼር ብምግባር፣ ሳብስክራይብ ብምግባር ተሓባበሩኒ ከዓኒ ብጣዕሚ እየ ዘመስግነኩም። ኣነ ሓዳሽ ስለ ዝኾንኩ ናትኩም ሳብስክራይብ ንዓይ ብዙሕ ስለ ዝሕግዘኒ ሳብስክራይብ ግበሩ ኢኹም። ድሕር ፈቲኹሞ ከዓ ላይክ ግበሮ። ድሕር ይጠቅም ኢልኩሞ ከዓኒ ናብ ካልእ ሰብ ምእንቲ ክጥቀመሉ ከዓኒ ሸር ግበርዎ ማለት እዩ። እምበኣር ንሎማዓንቲ ሒዘያ መፅእ ዘለኹ ከዓኒ ኣብ ሓፂር ግዜ ክብደት ናይ ኣካላትና ዝቕንስ ማለት እዩ። ብጣዕሚ ግጅፊ እንድሕር ደኣ ዘሸግረና ኮይኑ ንዕኡ ዝጠቕመና ማለት እዩ። ሕጂ ተኸታተሉኒ። መጀመርያ ግና እዚ ስፖርት ምስራሕ ዝበለፀ እዩ ማለት እዩ። ድሓር ከዓኒ ጥዕና ዘለዎ ምግቢ ምብላዕ፣ ካብ ሽኮርን ካርቦሃይድሬትን ናፃ ዝኾነ ምግብታት ምብላዕ ከዓኒ ፅቡቕ ማለት እዩ። እንድሕር እሱ ክትገብሩ ዘይከኣልኩም ማለት እዩ፣ ከም ኣማራፂ ከዓኒ ሎማዓንቲ ክልተ ዓይነት ቁልጡፍ ለውጢ ዘምፅእ ከርእየኩም እየ ማለት እዩ። እቲ ንዓኹም ይሕሸና ትብሉ ከዓኒ ትጥቀሙ ማለት እዩ። ኣብ ሓፂር ግዜ ለውጢ ዘርኢ ማለት እዩ። ሕጂ መጀመርያ ዘርእየኩም ማለት እዩ። እዚኣ ማይ ፍልሕቲ ኣላ ማለት እዩ። ማይ ፍልሕቲ ማለት እዩ። እዚኣ ከዓኒ ናስካፌ ቡን ማለት እዩ። ጥሑን ቡን ዝኾነ ክስታይ ክትገዝኡ ትኽእሉ ኢኹም ማለት እዩ። ዝተጠሓነ ቡን። ኣብዚኣ ከዓኒ ለሚን ኣለኒ ማለት እዩ። ለሚን፣ እዚኣ ፍርቂ ለሚን ማለት እዩ። ሕጂ ኣብዚኣ ፍልሕቲ ማየይ ማለት እዩ። ኣብዚኣ ፍልሕቲ ማየይ ካብዚኣ ሓንቲ ማንካ ቡን ከእትወላ እየ ማለት እዩ። ሓንቲ ማንካ ቡን የእትየላ ኣለኹ። ሕጂ እዚኣ ፍርቂ ለሚን ከዓኒ ጾሚቐ ከእትወላ እየ። ፍርቂ ለሚነይ የእትዋ ኣለኹ ማለት እዩ። ኦኬ፣ ሕጂ እዚአን ኣኹስ ኣቢለ ማለት እዩ። ሽኮር ዘይብላ ማለት እዩ። ሽኮር ዘይብላ፣ ሽኮር ዘይብላ ገይረ። እንድሕር ደኣኒ ሽኮር ዘይብሉ ክንሰቲ ኣይንኽእል ኢና ትብሉ እንተ ደኣ ኮይንኩም ማለት እዩ፣ መዓር ክትእትውሉ ትኽእሉ እዮም። ሽኮር ግን ኣይኣትዎን እዩ ማለት እዩ። ግን ብዙሕ ከዓኒ ክስታይ ኣይኮነን። ተለሚድካዮ ደሓን እዩ ብዙሕ። ያ ጥዑም፣ እቲ ለሚን ጥዑም እዩ ዝገብሮ። ከምዚኣ ማለት እዩ። ንጎ ንጎ እንተሰቲኹሞ ጽቡቕ ማለት እዩ። ቡን ስለ ዝኾነ ቡን ተሰትዩ ሰብ ድቃስ ዘይመጾ ኣሎ። ሕጂ ምሸት ገለ ኣይትስተዩ፣ ድቃስ ከይከልኣኩም ማለት እዩ። ንግሆ ኣብ ንግሆ ሰቲኹሞ ማለት እዩ። ንግሆ እንድሕር ሰቲኹሞ ሕጂ ከም ሰዓት 9 ገለ እንድሕር ቆሪስኩም ጽቡቕ ክሰርሓልኩም ይኽእል እዩ ማለት እዩ። ፈትንዎ፣ ኣነ ፈቲነዮ፣ ብጣዕሚ ጽቡቕ እዩ። እዚ ብፍላይ ኣብዚ ከብድኻ ዘሎ ግጅፊ ከምዚ ድርብርብ ዝበለ ነገር ገለ ሰጥ እዩ ዘብለካ። እዚኣ ጽብቕቲ እያ ማለት እዩ። ሕጂ እቲኣ ካልኣይቲ ከዓ ከርእየኩም እየ ማለት እዩ። ሕጂ ናብዚኣ ካልኣይቲ ከዓኒ፣ እዚ ከዓ እንታይ እዩ መሲልኩም? እዚ ኣፕል ሲደር ቪኔገር እዩ። ናይ ኣቸቶ ማለት እዩ። ኣቸቶ ኢና ንብሎ ንሕና ኣብ ዓድና። ናይ ኣፕል ኣቸቶ ማለት እዩ። ሕጂ ክትገዝኡ ከለኹም ዊዝ ማዘርስ ትብል ኢኹም ክትገዝኡ ዘለኩም። ትርእይዎ ኣለኹም ኣብዚኣ ቀያሕ ደላ፣ ኣብዚኣ ቀያሕ ደላ ስእሊ ደሓን ከእትወልኩም እየ። ምናልባት ብሞባይል ስለ ዝቐርጽ ዘለኹ ተገምጢሉ ክረአ ይኽእል እዩ ማለት እዩ። ተተራእየኩም ግን ከምዚኣ ዊዝ ማዘርስ፣ ዊዝ ማዘርስ ትብል እንድሕር ኣለዋ ጥራሕ ትሰርሓልና ማለት እዩ። ዊዝ ማዘርስ ኣፕል ሲደር ቪነገር ማለት እዩ። ኦኬ፣ ሕጂ እዚ ማዩ ማለት እዩ። ማይ እዚኣ ከዓኒ ለሚን ማለት እዩ፣ ፍርቂ ለሚን። እዚኣ ከዓ ስትሮው ማለት እዩ፣ መስሓቢ ክንስሕበሉ ማለት እዩ። ኦኬ፣ ሕጂ እዚኣ ለሚነይ ፈርስት ካብዚኣ ክንገብር። ካብዚኣ ሕጂ እዚ ኣቸቶ ስለ ዝኾነ መፂፅ እዩ፣ ኣቸቶ እዩ። ሕጂ ዓቕምኹም ኢኹም ትገብሩ። ሕጂ ኣነ ክልተ ማንካ በዚኣ ገይረ ኖርማል ሰትያ ስለ ዝለመድክዎ ማለት እዩ። ሕጂ ንስኹም ግን ስጋብ ትለምድዎ ሓንቲ ማንካ ጌርኩም፣ እዚኣ መኽደና ምስ ማንካ ሕደ እያ፣ ፈቲነ ኣነ ምስ ማንካ ሕደ እየ። ሕጂ ኣነ በዛ መኽደና እየ ዝጥቀም ማለት እዩ። ሕጂ ብታሕቲ ከዓ ዝግ ዝበለ ነገር ኣለዎ። ሕጂ ከም ጌርኩም መጀመርያ ትዘራርግዎ ማለት እዩ። ዘራሪግኩም ሕጂ ስጋብ ትለምድዎ ሓንቲ ክስታይ ዋላ ትኣኽለኩም እያ ማለት እዩ። ኣብ ማይ ሓዊስኩም ማለት እዩ። ኣነ ግን ክልተ ክሰቲ እየ። ሓንቲ ጌርኩም ፈትንዎ። ሽዑ ኖርማል እንድሕር ኮይኑ ክልተ ትገብርዎ። እንድሕር ኖርማል ዘይኮነ ከዓኒ ስጋብ ትለምድዎ ዋላ ብፍርቂ ማንካ እንዳገበርኩም ዋላ ብሓንቲ ማንካ ጌርኩም ትጅምርዎ ማለት እዩ። ሕጂ እዚኣ ለሚነይ ከዓኒ ጾሚቓ ከዓ ከእትወላ እያ ማለት እዩ። ለሚን ጾሚቓ ኣለኹ፣ ፍርቂ ለሚን ማለት እዩ። ከእትወላ እየ። ለሚን እትየላ ኣለኹ። ሕጂ ከም ኣማራፂ ማለት እዩ ንኸይመፀኩም፣ እዚ ኦፕሽናል ማለት ግዴታ ኣይኮነን። ነዚ ግን ክስታይ ይገብሮ፣ እቲ ጣዕሙ ስኒ ጥዑም ይገብሮ። እዚ እንታይ እዩ? ቅንፍር እዩ። ኖ ኖ፣ ቃርፋ፣ ቃርፋ እቲ ዕንጨይቲ ዝመስል ማለት ከምዚ እቲ ቃርፋ ምሻሉ እቲ ናይ ቀመም ሻሂ ማለት እዩ። ረዮ እዚ ማለት እዩ። እዚ ግን ጥሑን ጥሑን ከምኡ ኢሉ ከሎ እየ ገዚአዮ። ሲናመን እዮም ዝብሎ እዚኦም በዛ ዓዲ ብእንግሊሽ ሲናመን እዩ ዝበሃል። ብኣና ከዓኒ ቃርፋ ማለት እዩ። ጥሑን እየ ገዚአዮ ማለት እዩ። ሕጂ እዚ ኣቸቶ መፂፅ ስለ ዝኾነ እዚ ክስታይ ፅቡቅ እዩ። ድሓር ከዓኒ ጋስትራይት ከዓ ኣይገብረልካኒ ማለት እዩ። ጨጎራ ማለት እዩ። ንሕና ጋስትራይት ንብሎ። ሕጂ ንኸምኡ ንኸይገብረልካ እንተደሊኹም ክትገድፍዎ ትኽእሉ ኢኹም ማለት እዩ። እቲ ቃርፋ ግዴታ ኣይኮነን ማለት እዩ። ሕጂ እዚ ስትሮው ግን ንምንታይ ገይረዮ ማለት እዩ? ከሎ ክሰትዮ ይኽእል ነይረ ምሽ? ንምንታይ ስትሮው ገይረሉ? ንስንኻ ክትንክፍ ፅቡቅ ኣይኮነን። ኣብ ነዊሕ ግዜ ሲ ክስታይ ስለ ዘለዎ፣ ሳይድ ኢፌክት ጉድኣት ስለ ዘለዎ እዩ ድብል ማለት እዩ። ኣብቲ ሰርች ዝገበርክዎ ማለት እዩ። ሕጂ ስትሮው ተጠቀሙ ማለት እዩ። ዳይሬክት ከምዚ ጌርኩም ትስሕብዋ። ጥዑም እዩ ማሲ፣ ብፍላይ እዚ ቀመም ተእቲኻሉ እቲ ቀመም ጥዑም ስለ ዝኾነ ጣዕሙ ይቕይሮ እዩ ማለት እዩ። ሽኮር ገለ መለ ግን ኣይትኣትዎን እያ፣ ኣብኣ ከላ እያ ማለት እዩ። ኣብኣ ከላ እያ ጥዕምቲ እያ። ብፍላይ ከምዚ ፅራይ ገለ ትፈትዉ እንተ ደኣ ኮይንኩም ፅራይ ፅራይ እዩ ዝጥዕም ማለት እዩ፣ ማይ ስለ ዝተሓወሶ። እዚኣ ከዓኒ ከመይ ጌርኩም ትወስድዋ መሲልኩም? ንግሆ ቅድሚ ምግቢ ምብላዕኩም፣ ምሸት ከዓኒ ቅድሚ ምድቃስኩም ማለት እዩ። ቅድሚ ምድቃስኩም ፍርቂ ሰዓት ገለ ትሰትይዋ ብጣዕሚ ለውጢ ከተምፀልኩም እያ። ማራ ገጀፍቲ ትኮይንኩም ከዓ ከምዚ ማራ ገጅፊ እንድሕር ኣለኩም ቀቅድሚ ምግቢ ኤኒ ታይም ማለት ኣብ ዝኾነ ሰዓታት ማለት እዩ። ምግቢ ክትበልዑ እንድሕር ደኣ ደሊኹም ቀቅድሚ ምግቢ ምብላዕኩም ፍርቂ ሰዓት ከምዚኣ ጌርኩም ትሰትዩ ማለት እዩ። ሽዑ ኣብ ክልተ ሰሙን ገለ በቃ ርኡይ ለውጢ ርኡይ ለውጢ ከምፀልኩም እዩ ማለት እዩ። ሕጂ ከምዚኣ ጌርኩም ክትጥቀሙ ትኽእሉ ኢኹም ማለት እዩ። በቃ ፅራይ ፅራይ ስዋ እዩ ዝጥዕም። ንሕና ስዋ ስለ ንሰቲ ብዙሕ እዚ ክስታይ ይኾንኩም እዩ ኣይብልን እየ። ጥዑም እዩ። ከምዚኣ ጌርኩም ክብደት መቐነሲት እዚኣ ኣላ ማለት እዩ፣ ክትጥቀሙላ ትኽእሉ ኢኹም። ፈትየሞ ክትኮኑ ተስፋ ገብር። ኣብ ካልእ ጠቓሚ እዩ ዝበልክዎ ቪድዮ ሒዘ ክሳብ ዝመፅእ ቻው። ሳብስክራይብ ኣይትረስዑ፣ ሼር፣ ላይክ፣ ይጠቅም ዘይኩም ከዓ ናብ ካልእ ሰብ ሼር ግበርዎ ማለት እዩ። ላይክ ከዓ ግበርዎ። ኣነ ከዓ ፅቡቅ ሰርሕ ከም ዘለኹም ምእንቲ ክርዳእኒ ላይክ ተጌርኩምለይ ደስ እዩ ዝብለኒ ማለት እዩ። ኣብ ካልእ ጠቓሚ ዝበልክዎ ቪድዮ ክሳብ ንራኸብ ቻው።